ደሓን ዶ? እሞኸ ሰሊም ድዩ መርሓባ እትበሃል ዘረባ? ቅድሚ እግዚኣብሔር ይመስገን ሰሊም ድዩ ተቐድሙ ዘለኹም ሰባት? ኣነ እዚ ጠቕላላ ኣብ ጎኒ ትግራይ ኮይነ ክሰርሕ ፍቓደኛ ኣይኮንኩን። ማዕበል ግን ኣብ መንጎ ዝፈጠሮ ስሕተት ስለ ዘሎ ካብኡ ክሃድም ይሃድም እዩ ዘሎ ማዕበል። ብታሪኽ ይጽይቕዎ፣ ብፖለቲካ ይጽይቕዎ፣ ይበታትንዎ። እቲ ሓቀኛ ሰላም ኣብ መንጎ ህወሓትን ሻዕብያን ዕርቂ ምስ ዝወርድ እዩ ማለት እዩ። ከምኡ ኢለ እየ ዝኣምን ነይረ። ስነ ልቦና እንተለዎ እዚ ህዝቢ እዚ ሓደ መንነት ኣለዎ ማለት እዩ። ኢሳያስ ስለ ዝሓየለ ዘይኮነ፣ ንሕና ኤርትራውያን ቃልስና ስለ መገድና ስለ ዝሰሓትና። ኣብ ልዕሊ ህዝብን ግዝያዊ ምምሕዳር ትግራይን ወታደራዊ መጥቃዕቲ ከም ዝፈጸሙ ደምዲሙ ኣሎ። ቀጻሊ ድማ ናይ ትግራይ ግዝያዊ ምምሕዳር ፕሬዚዳንት መን ክኾን ከም ዝኽእል። ሰላም ጥዕና ሃበለይ፣ ከመይ ኣለኹም ክቡራትን ፍቱዋትን ተኸታተልቲ ሽደን ሪኣክትስ ዋን? ደሓን ዶ ውዒላትኩም? እግዚኣብሔር ይመስገን። ብዝኾነ ናይ ሎማዓንቲ ቪድዮ ኣዝዩ ፍልይ ፍልይ ዝበለ ትሕዝቶ ዘለዎ ቪድዮታት እዩ። ቴንኪዩ ሸደድ ኣሕቢሩ እንኳዕ ኣብፀሓና። ግሩም ትንታነ ፈረጅ ጦሃ ማለት እዩ። ሓዳስ ወድቲ ላይክ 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 ኢላትለይ ኣላ ማለት እዩ። ኣባዲተይ በረከት፣ ኣባዲት በረከት ማዕበል ጅግና ኦፍ ሶሻል ሚድያ ኢላቶላ፣ ኪንግ ኢላቶላ። መብራት ተስፋይ ማዕበል ጅግና። እሽኒ ሰላም ሽደን፣ መደባትካ ጽቡቕ እዩ፣ ቀጽል ኣጆኻ። ካልእ ነዞም ተጻረፍቲ ኤርትራውያን ጽረፎም ኣይብለካን። እቲ ስቕ ምባል ንባዕሉ ንለባም ሰብ ካብ ጸርፊ ንላዕሊ እዩ። ኣነ ግን ገለ ክብሎም ደልየ ኣለኹ። ትግራዋይ ቆማል እንተኾይኑ ንስኹም ከኣ ቁማል ብኣካሉ ኢኹም ኢልኩም በለለይ። እዚ ማለት ነቶም ተጻረፍቲ እዩ እምበር እኮ ብማእኸላይ ግምት 50 ፐርሰንት ክኾኑ እዮም። ሰላም ፍቕሪ ምስ ኩሉ ወዲ ሰብ ኢሉ ኣሎ ማለት እዩ። ኣሚነ መኮነን ወዲ ሞኬ። ዌልካም ንኩልኹም ማለት እዩ። ብጣዕሚ ብጣዕሚ ደስ በሃሊ ፕሮግራማት እዩ ዘሎ። ኣብ ናይ ሎማዓንቲ ትርእይዎ ቪድዮታት እዚ ኩሉ ሕውስውስ ኣቢልና ክነቕርቦ ኢና። እስከ እንኳዕ ደሓን መጻኻትኩም። Welcome to Shidden Reacts One. ኣብቲ ቀዳማይ ዘሎ ቪድዮ እስኪ ንእሽትለይ ብግጥሚ ኣቢሉ እንተተረዳእና። ብዙሕ ሰብ ኣይርዳእን እየ እምብለይ ኢሉ። ብግጥሚ ኣቢሉ እንተተረዳእና ሓደ ሓደ ግዜ ብስሩ ሓጺር መልእኽቲ ንምምሕልላፍ ቁጡብ ቃላት ብዙሕ ዘየድልዮ ጃዝማዝ ዘየብሉ ምኽሪ ከምዚ እዩ እስኪ። ደሓን ዶ ውዒላትኩም? እግዚኣብሔር ይመስገን እንተሎ ኣብ ቀረባ። ከመይ ደሓን ዶ? እሞኸ ሰሊም ድዩ መርሓባ እትበሃል ዘረባ? ካብ ግዛዕ መጽያትና እሞ ከይነቕርባ። ኣይናታን ትንነናዮ መረባ። ኣይናታን ሕዚ እውን ትዘለናዮ መረባ። እስከ ዳምጹ ኩልኹም ወለድና፣ ናይ ቀደም ናይ ጥንቲ ዘጽንሑና ኣያታትና፣ ጳጳሳት ቀሳውስት ኮይኖም ዲያቆናት ወለድና። ደሓና ዶ ውዒላትኩም? እግዚኣብሔር ይመስገን እንተሎ ምሳና። ከመይ ደሓን ዶ? እሞኸ ሰሊም ድዩ ኣለና ዝበሃል ዘረባ ካብ ግዛዕ መጺና። እዚ ግን የነርሕቆ ከይቀርብ ናብቲ ከባቢና። ግርም እዩ። ብጣዕሚ ኢና ተረዲእና ዘሎ። ሰሊም ድዩ ገለገለ ኢልኩም ሰላምታ ትህቡ። ቅድሚ እግዚኣብሔር ይመስገን ሰሊም ድዩ ተቐድሙ ዘለኹም ሰባት ተጠንቀቑሉ እቲ ጉዳይ ይበሃል ኣሎ። ኣነ እውን እወ ትኽክል ኢልካ ኣለኻ ወዲ ሓወቦይ። Who are you both? መን እዮም እዚኦም ክልቲኦም? ነንባዕላ ተናኸስ ኮይና ማለት እዩ እታ ጉዳይ። ንምንታይ? ንምንታይ? ንጥቕሚ ንረብሓ ገለገለ I don't know። እስኪ ንርኣዮ ግን። ወዲ ጣባስ እኳ ንእሽለይ መሰረታዊ ነገራት እውን ካብ ቅድም ኢሉ እንድዩ ዝዛረብ ነይሩ ከምዚ ነገር። እታ ጉዳይ እስኪ ንርኣያ እምበኣር። ንቐጽላ። እንደገና ናብ ምስ ወያነ ኮይና ኸዓ ንኣብይ፣ ኣብይ ምስ ጠለመ እንደገና እዚ ካልእ ክመጽእ እዩ። ኣነ እዚ ጠቕላላ ኣብ ጎኒ ትግራይ ኮይነ ክሰርሕ ፍቓደኛ ኣይኮንኩን። ኤርትራውያን እኮ እዮም ገንዘብ ኣዋፂኦም ደብልዑኻ ደለዉ ኣብዚ ዩቱብ እምበር ትምህርቲ ስለለውካ ሰሪሕካ ይኮንካ እንትነብር ደለኻ። ንዓ ከማን ክትዕቅብ ኣለካ። ምክንያቱ ፅባሕ ንግሆ ነታ ሰብስክራይብ ኣንሰብስክራይብ ክትመፅእ እያ፣ ቦይኮት ክመፅእ እዩ። ኣብ ጎስጓስ ተኣቲና ማለት እዩ። እንታይ እዩ ዝገብሮ ዘሎ መሲልኩም? ማለት ነቲ ሓቂ ብሓቂ ይምጉቶ የለን። ከምኡ ኣይኮነን ዝገብር ዘሎ። እንታይ ደኣ እዩ ዝብሎ ዘሎ? ዋላ ሓሶት ይኹን ገለ ይኹን ተዋህበካ ፕሮግራም ፍለጦ ኣይትፍለጦ ብዘየገድስ ስርሓሉ እዩ ዝብሎ ዘሎ። በቲ ሓደ ወገን ማዕበል ከምዚ ቀራን ላሕሚ፣ ቀራን ላም እዩ። በቃ ማዕበል ንንክየ ምስ ሓዘ ኢለኩም እየ ቀደም ስታግናንት እዩ። ቢሄቨሩ ንባዕሉ ጥዑይ ኣይኮነን። ዓሻሲ ሓንቲ ደርፉ ዝበሃል እናተጻረፈ ክነብር እውን እዩ ዝደሊ። በቃ ክእለቱ ከዓ ጸርፊ እዩ ነይሩ። ትግራያችን፣ ዓድነታችን፣ ዓድነታችን እዩ ዝብል ነይሩ። ከመይ ገይሩ እዩ ሕጂ ማዕበል? ኣታ ሓደ ሓደ ግዜ እኮ መሊእኹም ኣይትጻረፉ፣ ከሕፍረኩም እዩ ጽባሕ፣ ነውሪ እዩ፣ መሊእኹም ኣይትጻረፉ ዝብል ነበርኩ እኮ ነዚ ምኽንያት እኮ እዩ። ማዕበል ኣሕፊርዎ እኮ እዩ ሕጂ። እንታይ እየ ክብል? ደቂ ሓንቲ ብዕራይ እንዳበልኩ ነይረስ መቐለ ከይደ እንተርእየዮ። ደሓን በቃ ይቅርታ ክግበረልካ እዩ። እንታይ ንስኻ ደ ንበይንኻ ዝገበርካዮ ነገር ኣሎ እዩ። እቶ ደኣ ናትካ ሒሽ፣ ናትካ ሒሽ ማዕበለይ፣ ናትካ ሒሽ ክንደይ ኣሎ እኳ። ኣወል ስዒድ ካብ ኣውሮ ኣትስ። ኣብ ሚድያ መፂኻ ኣነ ኣይፈቅድን እየ፣ ኣነ ኣይገብርን እየ። Who are you መጀመርያ? ማዕበል ግን ኣብ መንጎ ዝፈጠሮ ስሕተት ስለ ዘሎ ካብኡ ይሃድም እዩ ዘሎ ማዕበል። በቲ እሱ ዝገበሮ ናይ ገንዘብ ድዩ ናይ ካልእ ምውፃእ ድዩ ገለ ዝተፈጠረ ኮንትራዲክሽን ኣሎ። ይሃድም ኣሎ ማዕበል ብኡ። ይቕየምዎ ኣለዎ ሰባት። እምበር ማዕበል ቅድሜና ቸይን ነይርዎ እዩ። እዚ ድሕባእ ነገር ኣይኮነን። ደው ኢሉ ኣስመራ ምስ ዝኾነ ሰብ ክራኸብ ይኽእል እዩ። እዛ ከምዚኣ ዝበልኩማ ሳይተር ክንጉስጉሰላ ዲና? ሕጂ ከዓ ምስ ተጋሩ ክንሰርሕ ኢሉስ ክሓትት ነይርዎ፣ መረድእዎ። ድሓን ንዓና ዋላ ኣይሕተተና። ምክንያቱ ናይ ማዕበል ባህሪ እንታይ ይመስለኩም? ማዕበል ሒዝካዮ እሞ ትኸይድ፣ ኣብ መጨረሻ ይጠልመካ፣ ብሎክ ይገብረካ። ብዙሓት ኤርትራውያን ብሎክ ገይርኩም ኣሎ። ትፈልጣ ኢኽን ሓቀይ? ገንዘብ ድሃብክንኦ፣ ኣጆኻ ድበልክንኦ፣ ዝወደይ ድበልክንኦ፣ ገለመለ። እሞ ፈጣሪ ጠሊምዎ እምበር ነዚኣተን ደኣ ንማዕበል ኣጆኻ ዝወደይ ኢለን ዝጠበርኦ ነይረን። እንታይ ስለ ዝገበረ ማለት፣ ምናልባት ሓደ ሓደ ግዜ ሓገዝ ምውፃእ ከምታት ዝበሃል ነገር ሰሪሐ ገለ ይብል ነይሩ እዩ። እቲ ንፀርፊ ዝፃረፍ ዝነበረ ኣጆኻ ዝወደይ በርትዕ፣ ቀፅለሉ ኢኻ ብኡ፣ ኣዕፅምቲ ዝሰብር ፀርፊ ተፃረፍ፣ ጠንክር። ኣምላኽ ምሳኻ ይኹን። ኮንትራዲክሽን። እግዚኣብሔር ምሳኻ ይኹን። ምፃረፍ ፈፂሙ እንዲ ዘይኸውን ግን ምሳኻ ይኹን። ከምኡ ዝበሃል ምርቕ ኣሎ። ክቐትል እናለኣኽካዮ ንወድኻስ ፈጣሪ ምሳኻ ይኹን ይሓልኻ ኢልካ። ኣታ እዚ ንበይኑ እዩ፣ ንበይኑ እዩ። ካብ ህግደፍ ክትሃድም ትገብሮ ዘላ ሽጣራ እዩ ወይዘሮ ማዕበል ኢና። ብሎክ ኣእትዩ ይሰጎካ። ማዕበል ከምኡ እዩ ድገብር። ሓቲትካዮ ኣይምልስን እዩ፣ ኣስቅጥ ይደብል። ተዛሪብናሉ ኢና። ኢልና ነርና ይብለኒ። ንጹር እዩ። ንጹር እዩ። ቀጻሊ ኢና ንዛረበሉ። ከምኡ ዝብሉ ግን ትርኢኻ ብቐደሞም ንዓይ ከም ሰብ ታራ ኣይነበሮም። ዋላ ጸየቕቲ ሕብረተሰብ እዮም እቶም ከምኡ ዝብሉ። ጸየቕቲ ባህሊ እዮም፣ ጸየቕቲ ሕብረተሰብ እዮም። ኣዝዩ ረሳሕ ዓሌታዊ ኣተሓሳስባ ዘለዎም እዮም። ብኸምኡ ኢና ኣብ ዝሓለፈ ብፍላይ ነቲ ሓደ ድርባይ ዋልታ ቁሸት ዝበልክዎ ማለት እዩ። ዋልታ ቁሸት እውን ኣይትምልከቶን እያ። ኣይትምልከቶን እያ። ምክንያቱ ሲ ናይ ቁሸት ዋልታ ዝኸውን እውን ትርጉም ዘለዎ እዩ። ደረጃ እዩ። ደረጃ ኣለዎ። ነቲ ቁሸት ዋልታ ክኾነሉ ይኽእል እየ ኢሉ ይሳተፍ ኣሎ። ስለዚ ንቁሸት ዝኣክል ዋልታ ትኾነላ ተኾንካ እውን ደሓን ኢኻ እኮ ደረጃ ኣለካ። ክንዱ ደረጃ እውን የብሉን። ካልእ ስም ስለ ዘይብሉ ዋልታ ሃገር ስለ ዝበሎ ግን ዋልታ ቁሸት ኢልናዮ ማለት። ማዕበል በቃ ከማኽረካ ኣነ ብርጌድ ንሓመዱ ኹን። ሕጂ ብስሩ እንታይ እዩ ዝበሃል? ምስ ሰልጠነ ምሳይ ትብልካ ካልእ ኢንተርቪው ገለ ይሕሸካ እምበር ብስሩ እዘኒቦም ካብ ሎማዓንቲ የለኻን። ማለት ጸያቒት እዮም እዚኣቶም። ነቲ ሕብረተሰብ ብባህሊ ይጽይቕዎ፣ ብታሪኽ ይጽይቕዎ፣ ብፖለቲካ ይጽይቕዎ፣ ይበታትንዎ። ርእሶም ብዜካ ሓደ ጸቢብ ወዲ ሓወቦይ ወዲ ሓትነይ ዓሌት፣ ዓሌት ሩባ ሩባ ተዘይኮይኑ ሃገር ኣይፈልጥን እዩ። ሃገር ኣይፈልጥን እዩ። ናይዚ ህዝቢ እዚ ታራ ኣብዚ ሃገር እዚ ኣይፈልጥን እዩ። ህዝቢ ከመይ ጌርካ ኢኻ ሃገር ትገብሮ ኣይፈልጡን እዮም። ህዝቢ ከመይ ጌርካ ኢኻ ሃገር ትገብሮ ናይዚ ህዝቢ ታራ ይርድኦን እዩ ተባሂሉ ማዕበል እውን። እስኪ እዚኣ እውን ንእሽትለይ ለኾመይመይ እንዳበለት ብዙሕ ግዜ ቀደም ትፃረፍ እያ ነይራ። ሕጂ ከዓ ያው ሎሚ ኩሉ ሰብ ቀይሩ እዩ ዘሎ። ተመስገን ካብ ፀርፊ ተማሒርና። ቧ ስክፍ እኮ እየ ዝብል ነይረ። ከምዚ ሽቁርር የብለካ በቃ ትሓዝን። ክንዲ ገለ ይኾን ሰብኣይ መፅኡ ምስ ጭሕሙ ከምዚ ከማ ሕጂ ሓሲብካዮ ዲኻ? ፃረፍ። እሺ ግን ሕጂ ፅቡቅ እያ ትዛረብ ዘላ። እሰየ። ዝተዛረቦ ዘረባ ኣሎ። ኩላትና ሓደ ዓይነት ኣተሓሳስባ ወይ ኣመለኻኽታ ስለ ዘይብልና ከዓ ገለና ክንቅበሎ ንኽእል፣ ገለና ከዓ ዘይክንቅበሎ ንኽእል ኢና። ብውልቀይ ንዓይ ከም ሄለን ግን እቲ በቃ ካብ ነዊሕ እዋን ክሰምዖ ዝደሊ ዝነበርኩ ነገር እየ ሰሚዐ ማለት እዩ። ዋላ እውን ነቲ ወፍሪ ሰላም ተባሂሉ ዝካየድ ዝነበረ ዕንደራ ንቃወሞ ዝነበርና ናይ ብሓቂ ሰላም ስለ ዘየምፅእ ተፈናጭልካ ሰላም እውን ስለ ዘየለ እዩ። እቲ ሓቀኛ ሰላም ኣብ መንጎ ህወሓትን ሻዕብያን ዕርቂ ምስ ዝወርድ እዩ ማለት እዩ። ከምኡ ኢለ እየ ዝኣምን ነይረ ካብ ቅድም ማለት እዩ። ስለዚ ንዓይ ብጣዕሚ የሐጒስኒ፣ ሓቂ ይግበሮ ኢለ እየ ዝጽሊ ማለት እዩ። መዋእልና ኣብ ኲናትን ወረ ኲናትን ኣብ ባእስን ዕግርግርን ኣብ ቂምን ቅርሕንትን ደም ምፍሳስን ክንነብር ኣይንኽእልን ኢና። እሺ ቀጽል። ክውስኸላ እዩ እዚ ከዓ ናብኣ እዩ ዝውስኸላ። ነን ባስ ኤርትራውያንና ተጋሩ። I don't know. ኣሕዋት ዶ ክንነና? ከይ ከለና እስቲ ዘፈላለየና ሃይማኖትና ሓደ፣ ባህልና ሓደ፣ ቋንቋና ሓደ። እስቲ ሕሰብዎ፣ ካብ ዘፈላለየና እኮ ዘራኸበና እኮ ይበዝሐና። እንታይ ንባእስ? ተባኢስና ከ እንታይ ረኺብና? ዋላ ሓንቲ። እንዲያውም ከሲርና ክንደይ ኣሕዋትና መላምን ብኣሽሓት ሂብካ ዘይትመልሶ ኣሕዋትና ክንደይ ከሲርና። ንሕና ገረባብቲ ኮይና፣ ኣሕዋት ኮይና፣ ብሓደ ኮይና፣ ተዘይተስማዕሚዕና፣ ተዘይፋቐርና፣ ተዘይተሓሳሲብናስ መን ክሓስበልና? ካብ ካሊእ መፂኡ ፀላኢ ክሓስበልና? ኣሕዋተይ ንዕሽላ። እንተ ኣሕዋት ኮይና ንባእስ። ስለዚ ኣሕዋተይ፣ እቲ ባእሲ ኪሳራ ከም ዘምፅእ እንዳፈለጥና ናብ ዘይኮነ ኣይንእቶ። በጃኹም ኣሕዋተይ፣ ንፋቐር ንሳነ። መንነት ማለት ሓደ ሰብ ንነብሱ ዝርድኣሉ እንታይነቱ፣ ባህሉ፣ ኣተሓሳስብኡ፣ ስነ ልቦንኡ፣ ክብርታቱ ወይ ከዓ ብሕፅር ዝበለ እቲ ንዓኻ ንስኻ ዝገብረካ መለክዒ እዩ መንነት ዝበሃል። እወ፣ ንምንታይ መሊስካ ኣምጻኻዮ እዩ? ቀደም ብዙሓት ሰባት ተዛሪቦም ነይሮም ኣብዚ ጉዳይ እዚ። ሓደ ኢና፣ ከም ሓደ ህዝቢ ኢና ንቑጸር፣ ሓደ መንነት ኣለና ገለ ዝበሃል ነይሩ። እቲ ነገር እዚ ግን ሽዑ በቲ ሽዑ ግዜ ብዙሕ ተቐባልነት ኣይነበሮን። ሕጂ ኸኣ እቲ ሰብ ተገላቢጡ ስለ ዘሎ እንተስ ኣሚኑሉ እንተስ ክኣምነሉ ድሌት ኣሕዲሩ፣ ሕጂ ንዳን ወዲ መምህር ዝሰምዖ ይኸውን እዩ ዝብል ቪድዮ እዩ። ባይዘወይ እስኪ ንቐጽል። ካብዚ ውልቃዊ መንነት ወፂና ናብቲ ሓባራዊ መንነት ክንከይድ ከለና እውን ተመሳሳሊ ትርጉም እዩ ዘለዎ። ሓደ እኩብ ህዝቢ ናይ ሓባር ባህሊ፣ ቋንቋ፣ ያታ፣ ልምዲ፣ ስነ ልቦና እንተለዎ፣ እዚ ህዝቢ እዚ ሓደ መንነት ኣለዎ ማለት እዩ። እቲ ብኤርትራን ትግራይን ዝርከብ ህዝቢ ትግርኛ ካብ ሓደ ስልጣነ ዝወፀ ሓደ መንነት ዘለዎ ህዝቢ ስለ ዝኾነ፣ ኣብ ታሪኹ ብዝተፈላለየ ስማት እናተፀውዐ እዩ ክመፅእ ጸኒሑ። እዚ ማለት ካብቲ ዝቀያየር ዝነበረ ንግስነታት ዝወረሶ ስማት ኣሎ፣ ኣብቲ በብግዚኡ ዝነበረ ጂኦግራፊያዊ ግዝኣት ዝተመርኮሰ ስማት እውን ይወስድ ነይሩ እዩ። ንኣብነት፣ ቅድሚ ሸሓት ዓመታት ሳባዊ ስልጣነ ስለ ዝነበረ፣ እቶም ህዝቢ ሳባውያን ይበሃሉ ነይሮም። ድሕሪኡ ኸዓ ኣኽሱማዊ ስልጣነ ስለ ዝመጸ፣ ኣኽሱማውያን እዮም ዝበሃሉ ነይሮም። እዚ ክንብል ከለና ግን፣ ኣኽሱማዊ ስልጣነ ሰፊሕ ግዝኣት ስለ ዝነበሮ፣ እቶም ኣብ ውሽጢ እቲ ግዝኣት ዝነበሩ ህዛብ ነናቶም መንነት እዩ ነይርዎም። እዞም ሕጂ ብኤርትራን ትግራይን ዘለዉ ህዝቢ ትግርኛ ኸኣ ኣብቲ ግዜ እቲ ቋንቋ ግእዝ ዝዛረቡ ስለ ዝነበሩ፣ ንነብሶም ኣግኣዝያን ኢሎም ዝጽውዕዋ ከም ዝነበሩ እዩ ዝፍለጥ። ብዘይካዚ ግን፣ እቲ ከባቢ ኣቢሲንያ፣ ምድረ ሓበሻ፣ ምድረ ባሕሪ፣ ትግራይ፣ ኤርትራ፣ ኢትዮጵያ ወይ ብኻልእ ኣስማት ዝጽዋዕ ስለ ዝነበረ፣ እቲ ህዝቢ ኣብ ዝተፈላለየ ግዜ ዝተፈላለየ መጸውዒታት እናሓዘ እዩ መጺኡ። እምበር ሓደ እዩ ነይሩ እዩ እቲ ዘረባ። ያው ሓደ ኢና ካብ ቀደምና ጀሚርና ዝብል እዩ። ጽቡቕ። ፍቕሪ ሰላም ጽቡቕ። ደቅና ንስደድ እሞ ንበራረ ክርድኣና፣ ነተን ኲናት ዝደልያ ዘለዋ ኣነ ተይተዋጋእና ለውጢ ኣይመጽን ዝብላ እዩ እዚ። ኣፍታ ተራ ናይዞም መንእሰያት ኤርትራ እንተነቀያየርክ፣ ነዘን ኣዴታት ህግደፍ ክብለን ደሊ፣ ለንቅነ ዘሕዘነትኒ ቃል ኣላ፣ ካብ ግራንድ ራፒድስ ዝተዛረበታ ሰበይቲ፣ እቲ ሓዘን እቲ መስዋእትስ ዓው ኢልካ ከይንገር፣ መፍተት ትግራይ ተጋሩ ከይንኸውን፣ መፍተት ጸላእትና ከይንኸውን ኢላተን ማለት እዩ። ሶ ኢማጂን እዛ ሰበይቲ እዚኣስ እንድሕር ውላድ ኣለዋ ኮይና፣ እስኪ እቲ ቦታ ደቅኽን ኣብርይዎም። ነዞም መንእሰያት ዝሓለፈ ሓሊፉ እንድዩ፣ እቶም ደቅና ንስደዶም የብርይዎም እሞ፣ እዞም መንእሰያት እዚኣቶም ከዓ ደቅና ዝረኸብዎ ዕድል ክረኽቡ፣ ክመሃሩ፣ ክዓብዩ፣ ክወልዱ፣ ክዘምዱ፣ ከማና ሰባት እንድዮም ምንባር ዝተሓረሞም። እሞ ከዓስ ብስርዓት ዘይኮነሲ ንሕና ኤርትራውያን ስለ ዝሓመቕናዮም። ኣነ ዝብላ ኩሉ ግዜ ኢሳያስ ስለ ዝሓየለ ዘይኮነ፣ ንሕና ኤርትራውያን ቃልስና ስለ መገድና ስለ ዝሰሓትና፣ እዚ ብሕልፊ እዚ 2 ዓመት እዚ ቃልስና ካብ መገድና ስለ ዝረሓቕና፣ ናይ ብሓቂ ኢሳያስ ከዓኒ ካብቲ ጠፊእዎ ዝነበረ፣ ነቕነቕ ኢልዎ ዝነበረ ክድልድል ንገብሮ ዘለና ንሕና ኢና። ሕጂ እንታይ እዩ ዝብለን ነዘን ኮፍ ኢለን ዝሪኣ ዘለዋ ዋላ ነተን ህግደፋውያን ብምሉአን፣ ቦታ ናይዞም መናእሰያት፣ ናይዞም ደቂ ውጹዕ ህዝቢ ኤርትራ ንቀያየር። ንሳቶም ክወጹ እሞ ደቅና ንስደድ፣ ንበራረ። ሽዑ እንታይ ምዃኑ እቲ ህይወት ክንፈልጦ ኢና። ግርም እዩ። ናይዚኣ ሓፍትና ዝነበረ መልእኽቲ በቲ ንውሕ ዝበለ ቪድዮ እዩ። ነዊሕ ግዜ ዝጸንሐ እዩ ባይዘወይ። ዝኾነ ግዘ ማለት መፍቶ ኮይኑ ክኸውን ኢሉ ቅድሚ ሓደ ዓመት ገለመለ ዓመት ኣቢሉ ዝተዘርበ ዘረባ እዩ። ብሓጺሩ ግን እቲ መልእኽቱ እቲ ዋና ትርጉሙ ታርጌት ናይቲ ቪድዮ እዚ እንታይ እዩ? ኣንቱም ብኹናት ብጽልኢ ብሕማቕ ኣካይዳ ለውጢ ክመጽእ ኢልኩም ትሓስቡ ሰባት ዋላ ንዓኻትኩም ዘይክጥዕመኩም ይኽእል፣ ክጥዕመኩም ይኽእል፣ ግን ሕልናኹም ኣውርድ ኣቢልኩም ናይ ብሓቂ ንምርዳእ ፈትኑ፣ ፈተነ ግበሩ። እዚ ጽቡቕ እዩ፣ ሰላማዊ መንገዲ ጽቡቕ መማረጺ፣ ብሕቱ እውን ዳርጋ ምባል ይከኣል እዩ። ምኽንያቱ ሓደስ ናይ ጽልእስ መማረጺ ኢልካ ኣይተቐምጦን ኢኻ መቸስ። ሕጂ ክመሓየሽ ክኽእል ኣለዎ ዝብል ከምዚ ዓይነት ኣካይዳ ነይርዎ እዩ። እወ፣ ኣንጻር እቲ ባህልታትና፣ ኣንጻር ኩለንትናዊ መንነታዊ እንታይ ዝበሃል ታሪኽናን ኣመጻጽኣናን እዩ ነይሩ። ግን እንድሕር ደኣ ተሓዲሹ ንጽቡቕ ነገር እንድሕር ደኣ ሰብ ተመንዩ፣ ንስኻ ድማ ማለት እዩ ተቓራኒ ናቱ ኮይንካ ጠጠው ትብለሉ ግዜ የብቅዕ። እዚ ማለት እንታይ ማለት እዩ? ናብ ሰላማዊ መንገዲ ትመጽእ፣ ሰላማዊ መማረጺ ሓይዝካ ትንቀሳቐስ። ካብ 1967 ዓመተ ምህረት ጀሚሩ ኣብ እዋናዊን ኣንፈት ምዕባለን ኩነታት ትግራይ ኣመልኪቱ ብፕሬዚዳንት ጌታቸው ረዳ ብዝምራሕ ማእኸላይ ኮሚቴ ህወሓት ዝተዋህበ መግለጺ። ካብ መዓዘ እዩ? 1967 ዓመተ ምህረት ጀሚሩ ብፕሬዚዳንት ጌታቸው ረዳ ዝምራሕ ማእኸላይ ኮሚቴ ህወሓት ካብ መጋቢት 19 2017 ዓመተ ምህረት ማለት እዩ ክሳብ መጋቢት 20 ኣብ ዘካየዶ ህጹጽ ኣኼባ እዋናዊ ኩነታት ትግራይ ብዕምቆት ድሕሪ ምግምጋም ግዝያዊ ምምሕዳር ትግራይ ንምትዕርራይ ዘለዎ መማረጺ ሓሳብ ኣቕሪቡ ኣሎ። ማእኸላይ ኮሚቴ ህወሓት ኣብ ገምጋሙ ብናይ ዱርን ሽፍታን ሕጊ ዝምርሑ ፍንጫል ጉጅለ ህወሓትን ናይ ጥቕምን ስልጣንን መሻርኽቲ ዝኾኑ ንባዕሎም ልዕሊ ኮር ኢሎም ዝሰየሙ ላዕለዎት ወተሃደራዊ መኮንናት ትግራይን ብዝፈጠርዎ ጽምዶ ኣብ ልዕሊ ህዝብን ግዝያዊ ምምሕዳር ትግራይን ወተሃደራዊ መጥቃዕቲ ከም ዝፈጸሙ ደምዲሙ ኣሎ። እወ፣ ነዊሕ በቲ ሽዑ ግዜ እዚ እውን ተባሂሉ ነይሩ። ብብሄራዊ መረጻ ቦርድ ኢትዮጵያ ዝኾነ ይኹን ዓይነት ፖለቲካዊ ምንቅስቃስ ከይገብር ዝተኸልከለ ፍንጫል ህወሓት ንዝነበረ ምምሕዳራት ብጉልበት ብምፍራስ ብቐጥታ ባዕሉ ዝመርሐን ኣብ ብርኪ ጣብያ፣ ወረዳ፣ ከተማታት፣ ዞባታትን ዘጣየሸን ምምሕዳራት ሕጋዊ ከም ዘይኮናን በዘን ምምሕዳራት ዝውሰን ውሳነታት ሕጋዊ ከም ዘይኮነን ማእኸላይ ኮሚቴ ህወሓት መርገፂ ወሲዱ ኣሎ። ሕጂ ኣነ እቲ መርገፂ ኣስሒቑኒ እዩ ማለተይ ነዊሕ እዩ ዝኒሀ ግን ፍንጫል ጉጅለ እናበለ እዩ ዝገልፆ ማለት እዩ። ሕጂ መን እዩ እኒሀ ህወሓት ንዓና እውን እኮ ግራ እዮም ኣተኣታትዮምና። ክልቲኦም እንተኾይኖም ንሕና ኢና ክልታና ግን ተፈናጭልና ኢና ኣብ ውሽጢ እዮም ዝብሉኻ እምበር ወይ ከዓ እቲ ሹም እዮም ገዲፎሞ ዝኸዱ። እቲ ብራንድን እቲ ሎጎን እንትን እዮም ሒዝኩም ንዓና ኣብዚ ማእኸል ቦታ ኣይንቕድሚት ኣይንድሕሪት ኣይትግበሩና። ብዝኾነ ናበይ ናበይ እዩ እዚ ነገር በጃኹም እዩ ዝብል ዘሎ። ማእኸላይ ኮሚቴ ህወሓት ዳግም ውዳበን ምትዕርራይን ግዝያዊ ምምሕዳር ትግራይ ብዝምልከት ዘሎ ሓሳብ ከም ዝስዕብ ኣቕሪቡ ኣሎ። ግዝያዊ ምምሕዳር ከመይ ይተዓራረ ኣብ ዝብል ዘለኒ ሓሳብ ንምቕራብ መበገሲና ኪዳን ፕሪቶርያ እዩ። ብመሰረት እዚ ናይ ሓደ ፓርቲ ልዕልነት ዘይብሉ ንኩሎም መረኣያታት ዝውክሉ ፓርትታት ትግራይ ብማዕረ ዘሳትፍ ሓቋፋይ ግዜያዊ ምምሕዳር ብመሰረት ኪዳን ፕሪቶርያ ደጊምካ ክውደብ፣ ብተመሳሳሊ ኣግባብ ምምሕዳራት ዞባታት ክተዓራረዩን ኣብ ከተማታትን ወረዳታትን ጣብያታትን ቀበሌታትን ብህዝቢ ዝምረፁን ቁፅፅር ዝግበረሎምን ነፃነቶም ዝተሓለወ ኣካል ግዜያዊ ምምሕዳር ዝኾኑ ምምሕዳራት ብህፁፅ ክጣየሹን ሓሳባትና ወዲብና ኣቕሪብና ኣለና እዩ። እሞ ፅቡቕ፣ እዚኣ ሰሚዕና ኣለና ንሕና። እዚ ነዊሕ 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 ንሕና እውን ዝሰሓቕናሉ ጉዳይ እዩ። ኩላኹም ንስኻትኩም እውን ሓሳብኩም። እውን ወተሃደራውን መራሕቲ ዝነቐፉ ዜጋታትን ትካላትን ጽዑቕ ክትትል፣ ጸቕጢ፣ ምፍርራሕን ዓፈናን ይበጽሖም ስለ ዘሎ ንህይወት ሓራይ ስለዚ የፈራርሑና ኣለዉ እዮም ዝብል ጉዳይ እውን እዩ ዘለዎ ማለት እዩ። ነዚ ኩሉ ግን ሰሚዕኹም ኣለኹም። ንስኻትኩም ድማ ናፃን ግልፅን ዝኾነ ናታትኩም ሓሳብ ማለት እዩ፣ ገለልተኛ ዝኾነ ሓሳብ ሃቢኹም። ኣብዚ ንሪኦ ዘለና ፅሑፍ ድማ ላዛ ትግርኛ ማለት እዩ። ኣብ ናይ ፌስቡክ ገፁ ከም ዝሓበሮ ዕድመ ስልጣን ግዜያዊ ምምሕዳር ትግራይ ንተወሳኺ ሓደ ዓመት ንምንዋሕ ናይ ምምሕያሽ ኣዋጅ ፀዲቑ ዝብል እዩ። ባይቶ ወከልቲ ህዝቢ ሎሚ 23 መጋቢት 2017 ዓመተ ምህረት ኣብ ዘካየዶ መበል 22 ስሩዕ ኣኼባ ዕድመ ስልጣን ግዜያዊ ምምሕዳር ትግራይ ንተወሳኺ ሓደ ዓመት ንምንዋሕ ዝቐረበ ምምሕያሽ ኣፅዲቑ። እቲ ኣዋጅ ግዜያዊ ምምሕዳር ንክልተ ግዜ ክሳብ ሓደ ዓመት ክናዋሕ ዝፈቅድ ኮይኑ፣ ኣብ ቀረባ እዋን ዕድሚኡ ዝሓለፎ ግዜያዊ ምምሕዳር ትግራይ ንተወሳኺ ሓደ ዓመት ክናዋሕ ፈቒዱ። ቀጻሊ ድማ ናይ ትግራይ ግዜያዊ ምምሕዳር ፕሬዚዳንት መን ክኾን ከም ዝኽእል ትጽቢት ዝግበረሉ እዩ ይብል ላዛ ትግርኛ 23 መጋቢት 2017 ዓመተ ምህረት ካብ መቐለ ዝፈነዎ ማለት እዩ። እዚ ማለት ድማ እቲ ብማእኸላይ መንግስቲ ዘሎ ማለት እዩ፣ ህዝባዊ ተወከልቲ ህዝቢ ዝበሃሉ ወይ ከዓ ባይቶ ወከልቲ ህዝቢ ዝበሃል ንሱ እዩ እቲ ናይ ሓደ ዓመት ናይ ምንዋሕ ስልጣን ኣውፂእዎ ዘሎ። ብኻሊእ ኣበሃህላ በቲ ዕርቅን ሰላምን ንብል ኣለና፣ በዚ ከዓ ዕድመ ስልጣን ተናዊሑ ገለገለ ዝበሃሉ ከይድታትን ስምምዓትን እዮም ዘለዉ። ናበይ እቲ ገጾ ኣይተረደአናን ዘሎ። ብዝኾነ ሎማዓንቲ ነዚ ይመስል ነይሩ ቪድዮታት ሒዘ ዝመጻኹ። ክሳብ መወዳእታ መደብ ኣብዚ ቻነል እዚ ምሳይ ኢኹም። ብዙሕ ግዜ ድማ ነዚ ቻነል እዚ ሳብስክራይብ፣ ላይክ፣ ኮሜንት፣ ሼር ብምግባር ተበረታትዑ ሰባት ኣዝየ ኣዝየ ዘመስግነኩም፣ የቐንየለይ ክብለኩም እየ ዝደሊ። እሞ ብኻሊእ መደብ ክሳብ ንራኸብ ጸጽቡቑ ከስምዓና እየ ዝላቦ ወይ ከዓ ተስፋ ዝገብር። ቻው፣ ዳሕና ቀንዩታ። ጉድ ናይት። ዳሕና ሕደሩ ኣሕዋተይ ማለት እዩ።